نسأل دميق حبري زلو صبقا سحبتي زغونونا مهرتي نسألهم ببحنتي دميق حبري زلو صبقا سحبتي زغونونا مهرتي نسألهم ببحنتي سلام ህፃናት ከመይ ቀኒኹም ሰላም ቀኒኹም ክትኾኑ ተስፋ ይገብር ባር ሎሚ ሒዛትልኩም መፅኣ ዘላ በቡ ቀለማት ብዛዕባ ሳእላ ኩርኩር እዩ ኩርኩር እንታይ ምዃኑ ፈሊጥኩም ኣለኹም ዳ ብራቮታት ውላድ ከልቢ ኩርኩር እዩ ዝበሃል ኩርኩራት ክውለዱ ከለዉ ድማ እዝኖም ዘይሰምዕ ከምኡውን ዘይሪኡ ኮይኖም ዝውለዱ ክሳብ 2 ሰሙን ዝገብሩ ድማ ዕውራትን ጸማማትን ኮይኖም እዮም ዘሕልፍዎ ክሳብ ኣዒንቶምን ኣእዛኖምን ዝኽፈት ከዓ ኣዲኦም እዮም ዝምለሱ ኣብ መዓልቲ ካብ 15 ክሳብ 20 ሰዓታት ደቂሶም እዮም ዘሕልፍዎ እዚ እውን ወላ ቆልዑ ክውለዱ ከለዉ ክሳብ 16 ሰዓታት እዮም ዝድቅሱ ኩርኩር ክሳብ 1 ዓመት ዝመልእ ጥራዩ ኩርኩር ዝበሃል 1 ዓመት ምስ ገበረካ ውሁድ ከልቢ ዝኸውን ብራቮታት ህፃናት ስኡል ኣለኹም ዶ ከም ቆልዑ ክደርፈሎምን ክትዛረቦምን ብጣዕሚ እዩ ድሕጉሶም ብራቮታት ህፃናት ማጌርኩም መስመር እንዳሓለኹም ውፉዓት ስኸልብስ ከልኪልና እምበር ብራቮታት ህፃናት ኩርኩራት ክውለዱ ከለዉ ብዘይ ስኒ እዮም ዝውለዱ 4 ሰሙን ክሳብ ዝገብሩ ወላ ሓንቲ ስኒ የብሎምን ክሳብ ሕጂ ብዙሕ ካብ ዝወልዱ ዓይነት ኣኽላባት ትያ ዝበሃሉ እዮም ክሳብ 24 ኩርኩር ብሓንሳብ ድማ ይወልዱ ብራቮታት ህፃናት እንዳደገምኩም ሕጂ ድማ እንዳድመቕኩም برافو وا سرحنا ندخل خلبستات اقرقر دلا زناقعكم مچن ببو قلمات زياده استبل مدب يعني ህፃናት حقيدو سئل እንዳሰአልኩም ትምህርትኩም እንዳፈለጥኩም ብራቮ ህፃናት
برافوታት ህፃናት ማጌርኩም ሕጂ ድማ ናብ ሕብሪ ምልካይክን ኣትይና ዘሕዝያ ዘለኹ እንታይ ሮዛ ብራቮታት ህፃናት ብራቮታት መስመር እንዳሓለኹም ከይወጻኹም ካብ መስመር ቀሲልኩም ፉዓት ህፃናት ብራቮታት ማጌርኩም ናይ እዝኑ ሸነኽ ፉዓት ህፃናት ስእልታት ናይ ኩርኩርን ናይ ካልኦት ንእሽተይ እንስሳታትን ንኣካላትና ኾነ ንኣእምሮና ጽቡቕ ምዃኑ ብመጽናዕቲ ተረጋጊጹ እዩ። ጽቡቕ ምዃኑ ብመጽናዕቲ ተረጋጊጹ እዩ። ደስ እንዲዮም ደብሉኻ ንኽትሪኦም ዝኾነ ንእሽተይ ፍጥረት እኮኒ ደስ ብሉኻ እዮም ክትሪኦም ሓቀይ ዶ ቆልዑት ፉዓት ብራቮታት ብራቮታት معاكركم سألوا كحواوسكم برافوታት ኩርኩራት ዝደልይዎ ክረኽቡ መታን ብዒንቶም ገይሮም ይልሙኑናን የእሙኑናን እዮም ህፃናት ኩርኩራት ብምልክት ኢድካን ኣካላትካን ክትብሎ ዝደለኻ ይርድኦም እዩ ኩርኩራት እንዳዓበዩ ክኸዱ ከለዉ ናይ ምርዳእን ምስትውዓልን ክእለቶም ድማ ምስኦም እንዳዓበየ እዩ ዝኸይድ ዋው أزم كركراتي متشوات فوتو معجم من لجاز ولا أيما زي حبرهن تايا برافو تات ليلا برافوታት واو زخل بمنطار فوتو معتي رأي وندو صارت كما غيركم قسيركم كم مسمر كيوصاهم برافوታት فات ህፃናት دسكم لخمس يوم كركرات شكرنا تاتيهم نمرأي دس دبلو كركور بإنجليش بابي يوز بحال زي قال زكا كفرنساوያን بشحن 590 ዝተፈጥረ ቃል እዩ ብራቮታት ህፃናት ማፍቲ ሓሊት እዝኒ ድማኒ ኣጌርኩም መስመር ከይወጻኹም ከይተደናገርኩም ብራቮታት ህፃናት ፉዓት ተደሊ ዝኸል ዝቕልቅል ዘሎ ዳበዚ ይርኤኩም ዲዳሎ ንዕኹም ወይስ ንዓይ ዝርኤኒ ደሎ ብራቮታት ከማ ኣጌርኩም በሉ ከይዘንጋዕኹም ፉዓት ህፃናት برافوت يا حبر حزيا زلو خنتايا دمي قليلا برافوتات هتسانات خمس مرات وصو واي رأيها بلزي آخاني أبزنا قرا مسمعيت سسعلا
ብራቮታት ፍዓት ኣብ መስመር ከይወፅኹም ነቲ ንእጋር ከዓኒ ፅቡቅ ጌርኩም ንኸይወን ብራቮታት ከልቢ ንሱሳን ሰለስተን መዓልታት ማለት ንኽልተ ወርሒ ጥራይ እያ ትጠንስ ናይ ሰብ ከዓ 9 ወርሒ ምዃኑ ትፈልጡ ዶ ይገርም እዩ ናይ ከልቢስ ብጣዕሚ ውሑድ እዩ ላካ ሓደ ሰብ ዘይኮንካ በበይኑ ውበት እዩ ዘለካ ብራቮታት ህፃናት ከማ ጌርኩም እንዳሰኣልኩም ሕጂኻ ናብ ፍንጫ ክንሰግር ኢና እዚኣ ሒዝያ ዘለኹ ሕብሪ እንታይ እያ ፈሊጥኩም ኣለኹም ዶ ቀይሕ ብራቮታት ህፃናት ፍዓት ጅምባር ህፃናት ሙዚቃኹም እንዳሰማዕኹም እንዳተዘናጋዕኹም ከም ሓድሽ ድገምዋ ብራቮታት ባር ክቡራት ህፃናት በዚ ናይ ሎም መዓልቲ መደብ ሒዝናልኩም ዝቐረብና ተሓጒስኩምን ተማሂርኩምን ክትኾኑ ተስፋ ይገብር ኣብ ዝመፅእ ድማ በቡ ቀለማት ብዝበለፀን ኣዝዩ መሃሪ ዝኾነ መደብ ድማ ሒዛትልኩም ክሳብ ትመፅእ ብሰላም ኣራኽበና ቻው ህፃናት ሰላም ቅነ ቻው